إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا، من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. وبعد، خبركم أحوات، خبركم أحد كلكم سمعتنا، السلام عليكم ورحمة الله وبركاته. لو إن شاء الله تعالى حديث مبل 38 كنوسدنا حديث مبل 38 كاب أحاديث الأربعين النووية. إذا حديث زي إبل عن أبي هريرة رضي الله عنه قال رسول الله صلى الله عليه وسلم: إن الله تعالى قال: من عادى لي وليا فقد آذنته بالحرب، وما تقرب إلي عبدي بشيء أحب إلي مما افترضته عليه، وما يزال عبدي يتقرب إلي بالنوافل حتى أحبه، فإذا أحببته كنت سمعه الذي يسمع به، وبصره الذي يبصر به، ويده التي يبطش بها، ورجله التي يمشي بها، وإن سألني لأعطينه، ولئن استعاذني لأعيذنه. رواه البخاري. እዚ ሓዲስ እዚ ሕፅር ዝበለ ትርጉም ክንቦ እንተ ደኣ ኮይና እነቢ صለ ላሁ ዓለይሂ ወሰለም ይብሉ ኣላህ ስብሓንሁ ወተዓላ ከምዚ ኢሉ መን ዓዳ ወልያ ፈቀድ ኣዘንቱሁ ብልሓርብ ንወልይ ናተይ ንተኸታሊ ናተይ ንባርያይ ተፃብአ ንዓይ ከም ተዋግአ እዩ። ፈቀድ ኣዘንትሁ ብልሓርብ ኩናት ኣብ መንጎ ወይን ኣብ መንጎኡ እንተላዓኢሉ ማለት እዩ። ባርያይ ድማ ካብቲ ኣነ ዝኣዘዝክዎ ወይ ከዓ ካብቲ ኣነ ፈርዲ ግዴታ ኢለ ዝኣዘዝክዎ ንኽፍፅሞ እንተፈፂሙ እዚ እቲ እተፈትወ ነገር እዩ ናባይ። ባርያይ ድማ ኩሉ ግዜ ናባይ በቲ ዝፈትዎ በቲ ኣምልኾት ብዝያዳ ድማ በቲ ሱናታት ናባይ ክቐርብ ይፍትን ድማ ክሳዕ ኣነ ዝፈትዎ ሽዑ ኣነ ምስ ፈተኽዎ ናቱ سمع يخون سمعه الذي يسمع به طبعا زيادة سنتناناتا بسفح خنقل صينا لكن تي معناناتا أنا مسمعي أخون كم أون مرأي يخون كم أون أتا تنقساقس إيدو يخون كم أون أتا أقرو لعل تحت زبدلا ويكا زخدلا أقرو يخون ሽዑ ድማ እንተ ሓቲቱኒ ክህቦ እየ እንተ ደኣ ተዓቂቡ ናባይ እውን ክዕቁቦ እየ ኢሉ ኣላህ ስብሓነሁ ወተዓላ። እዚ ሓዲስ እዚ ኢዘን ሓዲስ ቁድሲ ማለት እዩ። እዚ ሓዲስ እዚ ድማ ትሕሶ ናቱ እልኢማም ሸውካኒ ይብል ብዙሕ ፋይዳ ዝሓዘ ብዙሕ ጠቕምታት ዓብዪ ትርጉም ዘለዎ ሓዲስ እዩ። እንተ ደኣ ወዲ ሰብ ፅቡቕ ገይሩ ነዚ ሓዲስ እዚ ኣፅኒዑ ብዙሕ ፋይዳ ክረኽበሉ እዩ ኢሎም መን ልኢማም ሸውካኒ። ስለዚ እዚ ሓዲስ እዚ ቀንዲ ናይቲ ክትጓዓዘሉ ዘለካ ኣገባብ ስርዓት ከም ዝኾነ ናብ ፍቶት ኣላህ ስብሓነሁ ወተዓላ ዘብፅሓካ መገዲ ኣላ ስብሓን ወተዓላ እትፈልጠሉ ኩሉ እቲ ኣላ ስብሓን ወተዓላ ዝኣዘዘካ ከመይ ጌርካ ክተተግብሮ ከም ዝግባእ ነቲ ግዳማ እውን
ውሽጣ ውን ኣገባብ ናይ ዒባዳ ከመይ ጌርካ ክትክተሎ ከም ዘለካ ዘብሪ ሓዲስ ይኸውን። ኣብ መጀመርያ እዚ ሓዲስ እዚ ኣላ ስብሓን ወተዓላ መን ዓዳሊ ወልያን ፈቐድ ኣዘንትሁ ብልሓርብ ኢሉ ማለት እዩ። ወሊ ክበሃል እንከሎ ምናልባሽ እዛ ሕጂ ወሊ ገለ ሰባት ፅቡቕ ተረድኦ ዘይርድእዋ ኣለው። ስለዚ ነዛ ወሊ ማለት እንታይ ማለት ከም ምዃና መጀመርያ ንዓኣ እንታይ ነታ ክንትንትን ደስ ይብለኒ። ኣውልያ ኣላህ ፍልይ ዝበለ ባህሪ ፍልይ ዝበለ ጠባይ ዘለዎም ከምኡ ውን ፍልይ ዝበለ ቕፅል ዘለዎም ይኾኑ። ሊኣን ላ ስብሓን ወተዓላ መን ከም ምዃኖም ክገልፀልና እንከሎ ኣብ ቁርኣን ይብል ኣላ ኢነ ኣውልያ ላሂ ላ ኸውፍ ዓለይህም ወላ ሁም ያሕዘኑን አለذነ ኣመኑ ወካኑ የተቁን። እዘን እዛ ኣያ እዚኣ እቶም ኣውልያ መን ከም ምዃኖም እትብርህ እያ። ቀዳማይ ነገር ብምንታይ ገሊፅዎም ኣላ ስብሓን ወተዓላ ብቀውሊህ አለذነ ኣመኑ። እዘን ሓቀኛ ኢማን ዘለዎም ብኣላ ስብሓን ወተዓላ። ካልኣይ ቅፅል ድማ ናቶም እንታይ እዩ? ተቕዋ ላ ስብሓን ወተዓላ ወካኑ የተቁን። ኣላ ስብሓን ወተዓላ ዝፈርሁ ኣላ ስብሓን ወተዓላ ዝኣዘዞ ዝምእዘዙ ኣላ ስብሓን ወተዓላ ዝኽልከሎ እውን ዝኽልከሉ። እዘን እዚ ክልተ ነገር ዘማልእ መን እዩ? እቲ ወሊ ዝበሃል እዩ ማለት እዩ። ፈልወሊ هو المحافظ على والمواظب على طاعة الله والمخلص في عبادته. كلت نقرات الله إخلاص كله الله أفتي عبادانات نزع عبادانات دم نزع أملخوتنات بنتسهن كوينو كل جزية كابتي مسمر الله سبحانه وتعالى زي وط أب مجدي الله سبحانه وتعالى قتلو زخيدني ما نتسقام كيبلي يخون مالتي. سلزي ولي يخون سب ፍሉያት ሰባት ኣይኮኑን። እንታይ ደኣ ኩሉ ወዲ ሰብ ወልይ ምን ኣውልያ ኣላ ስብሓን ወተዓላ ክኸውን ዕድል ኣለዎ ማለት እዩ። ኣብዚ ውላያ ናይ ኣላ ስብሓን ወተዓላ ንኽኣቱ ኩሉ ሓደ ዕድል እዩ ዘለዎ። ምኽንያቱ ኣላ ስብሓን ወተዓላ ነዛ ውላያ እዚኣ ንኽትረክብ ወልይ ክትከውን ንኽትበሃል ናብ ኣላ ስብሓን ወተዓላ ዝቐረበ ሰብ ክትከውን እንተ ደኣ ኮንካ እዘን ክልተ ነገራት ትማላ ኢማን ክህልወካ ኣለዎ። ቕኑዕ ኢማን፣ ሓያል ኢማን፣ ፅኑዕ ኢማን፣ ፅኑዕ እምነት ማለት እዩ። ኣብ ርእሲኡ ድማ ኩሉ ግዜ እቲ ጉዕዞኻ እቲ ምንቅስቓሳትካ ካብቲ ኣላ ስብሓን ወተዓላ ዝኣዘዞ ክወፅእ ይብሉን። ወዲ ሰብ ድማ ኣብዛ ዱንያ ክንሪኦም ከለና እቶም ደቂ ሰባት ገሊኦም ኣብ ዕባዳ ኣብ ተግባራት ሰናይ ፅቡቕ ጉዕዞ ዝጓዓዙ ገሊኦም ድማ ድኹም ጉዕዞ ዝጓዓዙ እዮም። ወላሁ ስብሓነሁ ወተዓላ የቁል ثመ ኣውረስና ልኪታብ አለذነ እስጠፈይና ምን ዕባድና ፈምንሁም ظልሙ ሊነፍሲህ ወምንሁም ሙቅተስድ ወምንሁም ሳቢቁ ብልኸይራት ብእዝን ላህ ذሊከ ሁወ ልፈضሉ ልከቢር። ፈላሁ ስብሓነሁ ወተዓላ ኣብዛ ኣያ እዚኣ ንደቂ ሰብ ኣብ ሰለስተ መቒልዎም ማለት እዩ። እቶም ቀዳሞት ኣዛሊሙ ሊነፍሲ ነፍሱ ዝወፅዐ ማለት እዩ። እሶም ከዓ እቶም ዘንብታት ዝገብሩ ኩሉ ግዜ ካብቲ ኣላ ስብሓን ወተዓላ ዝኣዘዞ ግዴታት ካብ ቁሩብ የጉድሉ፣ ካብቲ ኣላ ስብሓን ወተዓላ ዝኸልከሉ ድማ ኩሉ ግዜ ኣይክልከሉን። ስለዚ እዚ ካብ መን ይቁፅር? ካብቶም ظልም ሊነፍሲ ነፍሱ ዝዓመፀን ነፍሱ ዝወፅዐን ይቁፅር ማለት እዩ። ኣሎ ድማ ሰብ ሙቕተስድ ይበሃል። ኣልሙቕተስድ ማእከላይ ፅቡቕቲ ተኣዘዞ ኩሉ እቲ ፈርድታት ናቱ እቲ ዋጅባት ናቱ ኣላ ስብሓን ወተዓላ ግዴታ ንኽገብሮ ዝኣዘዞ ይገብር፣ ግዴታ ንኽኽልከሎ እውን ዝኽልከሎ ካብኡ እውን ይኽልከል። ግን ኣብቲ ሙስተሓባት ዝበሃል ኣብቲ ዝያዳታት ምግባር ኣብኡ ኣይትረኽቦን ኢኻ። ኣብቲ መክሩህ ዝበሃል ድማ ኣብቲ ፅሉእ ነገራት ገለገለ እውን ክገብር ትረኽቦ። ፈሃኡላኢ ምን ልሙቕተስዲን እቶም ማእከሎት ማለት እዩ። ወይ ከዓ እቲ ግዴታ ኣድላይ ዝኾነ ነገራት ካብኡ
ዓዲ ይውዕሉን እዮም ይገብርዎ እዮም። እቲ ኣድላይ ድላይ ዝኾነ እቲ ሓላል እቲ ዋጅብ ዝኾነ ግዴታ ንክገብርዎ ተኣዘዙ ይገብርዎ፣ እቲ ሓራም ዝኾነ እውን ይኽልከሉ ኣለዉ። ድማ ኣላ ስብሓን ወተዓላ መን ሰሚዮም ኣሳቢቕ ብልኸይራት ቀዳሚ ማለት እዩ፣ ነቲ ሰናያት ነገር ቀዲሙ ዝገብር። እዚ ሕጂ ነቲ ዋጅባት ኣላ ስብሓን ወተዓላ ዝኣዘዞ ኩሉ ይገብር፣ ካብቲ ሙሓረም ካብቲ ሓራም ዘብኦ እውን ይኽልከል። ኣብ ርእሲኡ ድማ እቲ ሙስተሓባት ዝበሃል እቲ ፍትዊ ዝበሃል ዝያዳ ዝበሃል ሱና ዝበሃል ይውስኸሉ። እንተ ደኣ ፅሉእ እዩ ኣብ ዲን እዚ እውን ፍትዋ ኣይኮነን ዝብልዎ ነገር እንተ ደኣ ኣሎ ኮይኑ ዘፀይፍ ነገራት እዩ እንተ ደኣ ዝብልዎ ኮይኖም ካብኡ እውን ይርሕቕ ማለት እዩ። እዚ ድማ እቲ ደረጃ ናይ መኒት ናይ ቶም ዝለዓሉ ማለት እዩ። እዘን እቲ ጉዳይ ደረጃታት ዝለዓለ ኣሳቢቕ ብልኸይራት እቲ ቀዳማይ ሓሊፉ ዝፀንሕ ማለት እዩ ኣብ ሰናይ ቀዳምነት ዘለዎ። ድሕሪኡ ድማ መን መፅእ አልሙቅተሲድ፣ እዚ ድማ ማእከላ እዩ። ቲዋጅባት እቲ ግዴታታት ይገብር ግን ኣብቲ ሱና ኣብቲ ፈዲ ዘለዎ ብልፀት ዘለዎ ኣብኡ ግን ኣይትረኽቦን ኢኻ። እቲ ነፍሱ ዝዓመፀ ኣልዛሊም ነፍሲ ድማ እዚ ትዝተሓተኸውን፣ ምክንያቱ ጉድለት ኣለዎ። ኣብቲ ግዴታ ተኣዘዞ ኣብኡ ጉድለት የርኢ፣ ኣብቲ ተኸልከሎ እውን ክጥሕስ ትረኽቦ ገለ ሓንሳ ሓንሳ። እዚ ሕጂ ጥሒሳ ስለ ዝኾነ ነፍሱ ከም ዝዓመፀ ኣላ ስብሓን ወተዓላ እቲ ደረጃ ናብ ኣላ ስብሓን ወተዓላ ተቐርበሉ ደረጃታት ከም ምዃኑ እነሀ ይሕብረና ማለት እዩ። ፈሳቢቕ ብልኸይራት እቶም ቀንዲ እቶም ላዕሊ ዘለዉ ማለት እዮም። ወኣፍደል ልኣውልያ እቶም ዝበለፁ ናብ ኣውልያ ኣላ ስብሓን ወተዓላ ክበፅሑ ዝበሃሉ ድማ ከምዚ ነገራት ምስ ዝገብሩ እዮም። ወሊ ምን ኣውልያ ላ ክትባ እንተ ደኣ ኮንካ ካብቶም ኣሳቢቕ ብልኸይራት ክትከውን ኣለካ። ቀዳሚ ተጓያይ ንኸይር ንሰናይ ዝጓየ ክትከውን ኣለካ። እቶም ኣንብያ ኣላ ስብሓን ወተዓላ እቶም ሩሱል ልኡኻት ኣላ ነቢያት እዚኦም እቶም ቀንዲ ኣውልያ ኣላ ይኾኑ ማለት እዩ። ምክንያቱ እሶም እዮም ብዝያዳ ካብ ደቂ ሰብ ዝለዓሉን ዝሓየሉን። ፈመቃም ንቡዋ ናይ ነቢይነት ኩሉ ግዜ ቦታ ልዑል ስለ ዝኾነ ቀዳሞት ካብቶም ኣውልያ ንመን ኢና ንርኢ? ነቶም ልኡኻት ኣላ ስብሓን ወተዓላ አልኣንብያ ወርሱል ልኡኻት ኣላህን እቶም ኣንብያእን። ወኣፍضሉ ልኣውልያ እውን ብድሕሪ ቶም ኣንብያ ብድሕሪ ቶም ነቢይና ሙሓመድ ስ ኣንብያ ኩላቶም ማለት እዩ ብድሕሪኦም ዝመፁ ድማ መን ኣለዉና? እቶም ኣስሓብ ነቢ ኣስሓብ ረሱል ላ ስለ ላሁ ለ ወሰለም ብድሕሪኦም ይመፁ። ሊኣን ላ ስብሓን ወተዓላ ቁርኣን ክገልፆም ከሎ እዞም ኣስሓብ ነቢ ብፅቡቕ መግለፂ ገይሩ ይገሊፅዎም። ኣላ ስብሓን ወተዓላ እውን ረድያ ላሁ ዓንሁም ወረዱ ዓንሂ ኢሎ እሶም ኣላ ስብሓን ወተዓላ ረድዩሎም እዮም ንሶም እውን በቲ ኣላ ስብሓን ወተዓላ ዝሃቦም ረድዮም ፈትዮም ኢሉ ናይ ኣላ ስብሓን ወተዓላ። ከምኡ ውን ኣብ ሱረት ልፈትሕ የቁል ላ ስብሓን ወተዓላ ሙሓመዱ ረሱሉ ላህ والذين معه أشداء على الكفار رحماء بينهم تراهم ركعا سجدا يبتغون فضلا من الله ورضوانا سيماهم في وجوههم من أثر السجود ذلك مثلهم في التوراة ومثلهم في الإنجيل كزرع أخرج شطأه فآزره فاستغلظ فاستوى على سوقه يعجب الزراع ليغيظ بهم الكفار وعد الله الذين آمنوا وعملوا الصالحات منهم مغفرة وأجرا عظيما. فالله سبحانه وتعالى محمد رسول الله والذين معه ثم مثل النبي صلى الله عليه وسلم زنبروا كندي بلطتكم زلوهم سب سلاتكم مخانهم سب جهادكم مخانهم كم أون فدنا الله سبحانه وتعالى إذا الله رهره الله سبحانه وتعالى نخرخبوا زكادادمون زقايهم كم مخانهم ሩክዓን ስጀዳ ኣብ ስጁድ ኣብ ርኩዕ ኣብ ሰላት ኩሉ ግዜ ትረኽቦም ዱዓ ንክገብሩ ካብ ኣላ ስብሓን ወተዓላ ኣብ ገጾም እውን ናይቲ ስጁድ ብርሃን እውን ትርኢ። እሶም ኣብቲ ዝሓለፈ ክታብቲ ኣብ ኦሪት ይኹን ኣብ ወንጌል ይኹን ተውራት ወልእንጂል ኣላ ስብሓን ወተዓላ ተቒስዎም እዩ። ልክዕ ከም ከዘርዕን ኣኽረጀ ሸጥአሁ ፈስተغለظ ፈስተዋ ዓላ ሱቅህ ልክዕ ከምዚ ንዘራእቲ ደስ ዝብሎም ዘርኢ ሓረስታይ ኩሉ ግዜ ለምለም ክርኢ እንከሎ እሞ ከዓ እቲ ዝዘርኦ ሸዊቱ ለምሊሙ እሞ ከዓ ሙሉእ ቲግራቱ ኩሉ ለምለም ክርኢ ከሎ ደስ ዝብሎ
ልክዕ ከምዚ ዓይነት እዚ ኣላ ስብሓን ወተዓላ ገይሩ ኣብቲ ዝሓለፈ ክታበቲ ኣብ ኦሪት ይኹን ኣብ ወንጀል እውን ጠቂስዎም እዩ። ኢዘን እዞም ሰባት እዚኦም እውን ኣላ ስብሓን ወተዓላ መቕፊራን ዓብዪ ኣጅርን እውን ኣብ ዮም ኣልቅያማ ኣዳልይውሎም ኣሎ ቃል ኣትዩሎም እዩ እውን ኢሉ ኣላ ስብሓን ወተዓላ ኣብዚ ኣያ እዚኣ ይሕብረና ማለት እዩ። እዚ እንታይ እዩ እቶም ኣስሓብ ነቢ ርድዋን ላህ ዓለይህም ብድሕሪቶም ኣንብያ ደረጃ ናይ ኣውልያ ከም ዘለዎም ብኣላ ስብሓን ወተዓላ ፍትዋት ከም ምዃኖም ኣላ ስብሓን ወተዓላ እውን ንዕኦም ዓብዪ ደረጃ ኣዳሊሎም ከም ዘሎ ኣብ ዮም ልቅያማ ዘበርህ ይኸውን ማለት እዩ። ስለዚ እንተ ደኣ ሓደ ኻባና ወሊ ክኸውን ደሊ ኮይኑ እቲ ዕድል ክፉት እዩ። ንቁርኣን ንሱና የተግብር እቶም ኣስሓብ ነቢ صለ ላሁ ዓለይ ወሰለም ነዚ ነገር እዚ ብግብሪ ዘርእይዎ ዝነበሩ ድማ ንዕኦም ይምሰል፣ ንዕኦም ይስዓብ፣ ንዕኦም ይከተል፣ ኣብነት ይግበሮም እሞ ሽዑ ናይ ውላያ ደረጃ ክበፅሕ ይኽእል እዩ። ስለዚ ውላያ ንፍሉያት ሰባት ብመልክዕን ብወለዶን ዝወሃብ ኣይኮነን፣ እንታይ ደኣ ብእምነትን ብኢማን ከምኡ ውን ብተቕዋ ብፍርሃት ረቢ እዩ ዝብፃሕ። ስለዚ ፍልይ ዝበለ ክዳን ወይ ከዓ ፍልይ ዝበለ መልክዕ የብሎምን ከም ሰቦም እዮም እቶም ኣውልያ ኣላህ። ጥራይ እቲ ዝፈልዮም እንታይ እዩ? እቲ ኢማንን እቲ ተቕዋን እዩ። ወሊ ክበሃል እንከሎ ድማ ኣላ ስብሓን ወተዓላ ፈትዎ እዩ ማለት እዩ። ግን እዚ ክበሃል ከሎ ድማ ማዕሱም ማለት ኣይኮነን፣ ማለት ኣይጋገን እዩ ማለት ኣይኮነን። ምክንያቱ ሰብ ስለ ዝኾነ ኣላ ስብሓን ወተዓላ ድማ ብጀካ ነቶም ኣንብያ ንኻልእ ባሮቱ ካብ ጌጋ ኣይሓለውምን ይጋገዩ እዮም። እዘን እቶም ኣውልያ ንገዛ ርእሶም ይጋገዩ እዮም። ነዚ ነገር እዚ ዝምስክር እንተ ደኣ ክንሓትት ኮይና ድማ የቁል ላ ስብሓን ወተዓላ والذي جاء بالصدق وصدق به أولئك هم المتقون لهم ما يشاءون عند ربهم ذلك جزاء المحسنين ليكفر الله عنهم أسوأ الذي عملوا ويجزيهم أجرهم بأحسن الذي كانوا يعملون. إذا آية زي أحجي ثم متقين ثم فرهات ربي الله سبحانه وتعالى كل خير الدليل لهم كم زلوا خافتم ኣህል እሕሳን ካብቶም ገበርቲ ሰናይ ሰብ ሰናይ ኢሉ ጠቒስዎም ዘሎ ኣላ ስብሓን ወተዓላ ጠቒስዎም ማለት እዩ። ኣብ ርእሲኡ ድማ ኣላ ስብሓን ወተዓላ እዞም ሰባት እዚኦም እቲ ዝገበርዎ ዘንብታት ክቕፍረሎም፣ ክምሕሮም፣ ክንሕፈሎም ከም ምዃኑ ሓቢሩና ማለት እዩ። ኢዘን እንታይ እዩ ዘርእየና ዘሎ? እቶም ኣውልያ ኣላ ዝበሃሉ እውን እጋገዮም፣ ግን ኣላ ስብሓን ወተዓላ ድማ በቲ ሰናይ ዝገብርዎ ዘለዉ በቲ እስትቕፋር በቲ ምሕረት ዝሓትዎ ዘለዉ ኣላ ስብሓን ወተዓላ ክምሕሮም ከም ምዃኑ ኣብዚ ኣያ እዚኣ ኣብሪሁ ድማ። ከምኡ ውን ኣስሓብ ነቢ ርድዋን ላ ዓለይም ቅድሚ ሕጂ ጠቂስና እዞም ሰባት እዚኦም ካብቶም ኣውልያ ኣላ ወይ ከዓ እቶም ደረጃኦም ብድሕሪ ኣንብያእን ብድሕሪ ልኡኻትን ሩሱልን እዩ ዝመፅእ ኢልና፣ ግን እዚ ክበሃል እንከሎ እውን እሶም ውን ይጋገዩ ነይሮም። ኣብቲ ታሪክናቶም እንተ ደኣ ርኢና ኣብቲ ዝገብርዎ ዝነበሩ ተግባራት ኣብ ግዜ ነቢና ሙሓመድ ይኹን ብድሕሪ ነቢና ሙሓመድ ስ ሰለም ዘይጋግ ካብኦም ኣይነበረን። ለኣኖ ሰባት እዮም ነይሮም፣ ኣብ ጌጋ ይወጥቁ ነይሮም። እዚ ግን እዚ ጌጋ እዚ ክበሃል እንከሎ ግን ካብቲ ውላያ ዘርሕቆም ኣይኮነን። እንታይ ደኣ በንፃሩ እንተተጋገዩ ቀልጢፎም ናብ ሓቂ ይምለሱ ነይሮም። ሓቂ እናረኣይዋ ከለዉ ነፅቡ ይነበሩን። ስለዚ እዞም ሰባት እዚኦም ወላ እውን እንተጋገዩ ካፍቲ ውላያ ኣይረሕቁን እዮም። ርእቶ ናቶም ወይ ከዓ ኣብ ገለገለ ነገራት እንተተደጋገዩ እውን ካፍቲ እምነት ናቶም ወይ ከዓ ካፍቲ ውላያ ናቶም ዘጉድል ኣይኮነን። ስለዚ ወሊ ክበሃል እንከሎ ዘይጋገየ ወይ ከዓ ኣይጋገይን እዩ ካብ ጌጋ ሕሉው እዩ ማለት ኣይኮነን። ሊኣን ኣላ ስብሓን ወተዓላ ለም ያዕስም ኢላ ልኣንብያ ምን ልኸጣእ። እቶም ኣንብያ እቶም ልኡኻን እቶም ሩሱል ንሶም እዮም الله سبحانه وتعالى كاب جيجا حالي ومدى أنبر نخالئ سب الحلوان. سلذي أولياء الله كفتهم ألنا كنصل أم يبلنان
إذا حديث الدماني من عادى لي وليا فقد آذنته بالحرب زبل زلو الصيو انتهي نتهم أولياء ناتي نتهم فرهات ربي نتهم مؤمنين ذي الصابع نعي وقع خمزلو إنها حجي أني كينات مسؤو أويجي إيه مالتيو أعلنته بأني محارب له بإهلاكه الله سبحانه وتعالى كذلك كان كتفأ كان كم مخانو يؤوجاله مالتيو ፈላኢ ጎይታ ከምኾንካ ውን ትብርሃ ኣለኻ ምኽንያቱ ነቲ ባርያናቱ ነቲ ሙእምን ስለ ዝፀላእካ ማለት እዩ። ስለዚ እቶም ኣውልያ ኣላ እቶም ፈራሃት ረቢ እቶም መገዲ ኣላ ስብሓን ወተዓላ ሒዞም ዝኸዱ ክንፈትዎም ኣለና እምበር ክንፀልኦም የብላን ክንፃብኦም የብላን። ምኽንያቱ ተፃባኢ ሙእምን እንተ ደኣ ኮንካ ንስኻ ሓራም ኢኻ ትገብር ዘለኻ። ወላ ስብሓን ወተዓላ የቁል ኢነማ ወልዩኩም ላሁ ወረሱሉሁ ወለዚነ ኣመኑ الذين يقيمون الصلاة ويؤتون الزكاة وهم راكعون ومن يتولى الله ورسوله والذين آمنوا فإن حزب الله هم الغالبون. إذن من يوم تم أولياء الله زقصروا أولياء الرسول زقصروا زآمنوا تم قد الله سبحانه وتعالى حزهم زخدوا تم سب إيمان تم ሰላቶም ዘቑሙ እቶም ኣላ ስብሓን ወተዓላ ዝኣዘዞም ዘካት ዝህቡ እዚኦም እዮም እቶም ኣውልያ ዝበሃሉ። ስለዚ እዞም ሰባት እዚኦም ክንፈትዎም ኣለና ክንቀርቦም ኣለና ምስኦም ክንለፍን ምስኦም ክንተሓጋገዝ ሓደ ኢት ክንከውን ኣለና ማለት እዩ። ስለዚ እንተ ደኣ ብምፅራፍ ኮይኑ ብምግራፍ ኮይኑ ብምቕታል ኮይኑ ብዝኾነ ይኹን ዓይነት ጉድኣት እንተ ደኣ ውሪድካሎም እስኻ ኣብ ቅድሚ ኣላ ስብሓን ወተዓላ ፅባሕ ንግሆ ተሓታቲ ኢኻ ፅባሕ ንግሆ ተሓታቲ ኢኻ። ብድሕሪ እዚ መን ዓዳ ወልያ ፈቐድ ኣዘንትሁ ብልሓርብ ጠብ ስለምንታይ እዩ እቲ ኣላ ስብሓን ወተዓላ ዘጠንቅቐና ዘሎ? እንተ ደኣ ዝፅልእ እዚ ጠብዓን ክፀልኦምን ከለኻ ብሰንኪ እቲ ተቕዋናቶም በቲ ሰንኪቲ ፍርሓት ረቢናቶም በቲ ሰንኪቲ ሒዞሞ ዘለዉ መንገዲ ክኸውን ከሎ ኢ ዳኣ እምበር እንተ ደኣ እቲ ኣብ መንጎኻን ኣብ መንጎኦምን ካልእ ነገር ዘምፅኦ ፅልኢ እንተ ደኣ ኮይኑ ምናልባሽ ኣብ መንጎኻን ኣብ መንጎ ሓደ ፍራህ ረብን ንበል ኣብ ናይ ኣዱንያ ነገር ምናልባሽ ተሰሓሒብኩም ናይ ገንዘብ ኮይኑ ናይ መሬት ኮይኑ ናይ ገለ ኮይኑ ተኻሲስኩም ንስኻ ኸሲስካ እዮ ወይ ንሱ ኸሲሱካ ኣብዚ ነገር እዚ እንተ ደኣ ተሰሓሒብኩም ንስኻ ናተይ እሱ ናተይ ዝብል እንተ ኣሎ ኮይኑ ስኻ ሓጂ ናተይ ክትብልን ከለኻ ፀሊእካ ይኹምካ ግን ናትካ ስለ ዝኾነ ነቲ ናትካ ናተይ ትብል ኣለኻ ማለት እዩ። ንሱ ድማ በቲ ዘለዎ መስረጂ ዳ እዚ ናተይ ኢሉ ክትካሰስ ከለኻ ክትሰሓሐብ ከለኻ እዚ ሕቁቕ ስለ ዝኾነ ናይ መሰል ናይ ኣዱንያ ስለ ዝኾነ እዚ ካልእ ነገር እዩ። ላኪን እቲ ዓዳዋ ዝበሃል ዘሎ እቲ ተፃበአነት ዝበሃል ዘሎ ከመይ እዩ? እንተ ደኣ እቲ ፅልእኻ ብሰንኪ ትሒዝዎ ዘሎ ዲን ብሰንኪ ትሒዝዎ ዘሎ ምእራም ብሰንኪ ትሒዝዎ ዘሎ ዳዕዋ ኣካይዳ ናይ ዲን እንተ ደኣ ኮይኑ እዚ እዩ እቲ ኣላህ ስብሓንሁ ወተዓላ ዘጠንቅቐና ዘሎ። ፈኢዘን ነዚ ክንመምለና ክንፈልጥ ኣለና ማለት እዩ። ምናልባሽ ሓደ ሞኣነ እንተ ደኣ ሓቂ ኣሕዲጉኒ ወይ ከዓ ኣብ መንጎ ወይን ኣብ መንጎኡን ናይ ንግዲ ነይሩ ሞኒ ኣብዚ ነገር ተሰሓሒብና እንተ ኢልካ እዚ ካልእ ነገር እዩ፣ ብቤት ፍርዲ ብክቁ ዝጭረስ እዩ። ስለዚ እተ ደኣ መሰል ኣለካ ኮይኑ ሓቂ ኣለካ ኮይኑ ስኻ ትሓቶ ወላ ኣብ ቤት ፍርዲ እውን ክትበፅሕ ምስኡ ትኽእል ኢኻ ማለት እዩ። እዚ ግን ዓዳዊ ኣይቁፀርን እዩ። ምክንያቱ ስኻ መሰልካ ንኽትሕሉ ወይ ከዓ ናትካ ንክትደሊ ኢኻ እዚ ነገር እዚ ጌርካ። ብድሕሪ እዚ ኣብዚ ሓዲስ እዚ እውን እንታይ نركب الحديث القدسي طبعا الله سبحانه وتعالى زبوله مالتي بقال نبينا محمد صلى الله عليه وسلم تمحلالفه وما تقرب إلي عبدي بشيء أحب مما افترضته عليه تزبلت أتكبرات ان الله سبحانه وتعالى فتوز خده الله سبحانه وتعالى أبليت أزرئه أتي واجب فردي إلو زأز الزكاة تقديت الله سبحانه وتعالى قبره إلو زأز الزكاة انت لأقيرك إذي أتي الله سبحانه وتعالى ዝፈትዎ ፍቱ ኮይኑ ቅቡል ዝኸውን ኣብ ቅድሚ ኣላ ስብሓንሁ ወተዓላ
ንኣብነት ኣላ ስብሓን ወተዓላ ሰላት፣ ስያም፣ ፆም፣ ዘካት፣ ሓጅ እዚ ኩሉ እንታይ ገይሩና ማለት እዩ ዋጅብ ፈርዲ ገይርዎ ማለት እዩ። እሞ ነዚ እንተደኣ ጌርካ እዚ እቲ ዝዓበየ ጉዳይ ኢኻ ትገብር ዘለኻ። እሱ ዩ ድማ እቲ ዝበለፀ ተግባር ኣላ ስብሓን ወተዓላ እውን ብሰንኩ ወይ ከዓ ኣላ ስብሓን ወተዓላ ኣብ ቅድሚ ኣላ ስብሓን ወተዓላ እውን ፍቱው ዝኾነ ወማ ተቀረበ ኢለየ ዓብዲ ብሸይእ ኣሓበ ምማ ኣፍተረጥቱ ዓለይ ኣዕዘሙ ልፈራኢድ ዝዓበየ ፈርዲ ድማ እንታይ እዩ ሰላት ይኸውን ማለት እዩ። ወስጁድ ከማ ቃል ስብሓን ወተዓላ ወስጁድ ወቅተሪብ ናብ ኣላ ስብሓን ወተዓላ ዝያዳ ዘቕርበካ ድማ እቲ ሰላትን ስጁድን ክትገብር ከለኻ ማለት እዩ። ወኣቅረብ ማ የኩኑ ልዓብዱ ምን ረቢሂ ወህወ ሳጅድ ባሪ ኣላ እውን ዝቐረበ ናብ ጎይታ ዝኾነሉ ሰዓትን ኩነትን እንታይ እዩ እታ ስጁድ ገይሩ ርእሱ ደሪኑ ኣብ መሬት ኣልጊቡ ናብ ኣላ ስብሓን ወተዓላ ተወጅሁ ተስቢሕ ክገብር እንከሎ ዱዓ ክገብር እንከሎ ኣብዚ ሰዓት እዚ ናብ ኣላ ስብሓን ወተዓላ ዝቐረበ ይኸውን። ከምኡ ውን ኣብ ትሕቲኡ ዝኣቱ ውን ነቲ ኣላ ስብሓን ወተዓላ ሙሓረም እዩ ሓራም እዩ ዝብሎ ነገራት እውን ብግዴታ ወይ ከዓ ንኽትገድፎ ከም በዓል ዓመፅ፣ ንሰብ ምዕማፅ፣ መስተ ምስታይ፣ ዘምውና እዚታት ኩሉ ሙሓረማት ስለ ዝኾነ ካብቲ ከባኢረ ዝኑብ ንወለድኻ ውን ዘይምኽባር ንወለድኻ እውን ከምቲ ግቡእ ጌርካ ዘይምሓዝ እዚ ኩሉ ከባኢረ ዝኑብ ካብቲ ዓበይቲ ዘንበታት ስለ ዝኾነ እዚ ድማ ንኽትገድፎ ካብቲ ኣላ ስብሓን ወተዓላ ብዝያዳ ዝፈትዎ ነገራት እዩ። ክትገድፎ ንኽትገድፎ ከለኻ ነዚ ነገራት እዚ ኣላ ስብሓን ወተዓላ ብዝያዳ ናብኡ ከም ዝቐረብካ ይሕብረካ ኣሎ ማለት እዩ። ኣማ ነዋፍል እቲ ዝያዳታት ማለት እዩ ሱናታት ማለት እዩ እቲ ዝያዳ ዝጥለብካ ባኻ እዚ ድማ ብዝያዳ ናብ መን የቕርበካ ናብ ኣላ ስብሓን ወተዓላ كلما كثرت من النوافل كاب نوافل كاب سنات انت ابزحك بزياده نقب الله سبحانه وتعالى ون تقرب مالتي سنه غيرك ويك نوافل كبهال كله دماني معاسيخه نزي نوافل زي تغبره جزينا نافله معاسيو واجب بس غبرك تجديت ان تغبره تعززك مس غبرك اخا نتي نوافل تغبر مالتي سلازي قدام الناس بتفردي نقب الله سبحانه وتعالى ቀሪብካ ኣለኻ ማለት እዩ። ብድሕሪኡ ድማ ንዝያዳ ናፊላ ክበሃል እኮ ናፊላ ትርጉም ናይ ናፊላ ቋንቋ ዓረብ ማዕና ዝያዳ ማለት እዩ ወሰኽ ማለት እዩ። ስለዚ ነዋፍል ሰዋእን ፍ ሰለዋት ኣብ ሰላት ናፊላ ዝበሃል ኣለና ማለት እዩ። ቅድሚ ዝሁሪ ድሕሪ ዝሁሪ ትሰግዶ 44 ረክዓ ቅድሚ ዓስሪ ትሰግዶ ኣሎ 4 ረክዓ ድሕሪ መቕሪብ 2 ረክዓ ትሰግድ ንኣብነት ድሕሪ ዕሻ 2 ረክዓ ሰጊድካ ብድሕሪኡ እውን ዊትሪ ትሰግድ 3 ኮይኑ 5 ኮይኑ 7 ኮይኑ ከምኡታት እዚ ሕጂ ነዋፍል ይበሃል። ኣብ ፆም እውን ነዋፍል ኣሎ ሶኒይን ሓሙስን ኣያም ልቢድ ኣብ ወርሒ 3 መዓልቲ ክትፀውም ከለኻ እዚ እውን ነዋፍል ማለት እዩ። እታ ፈርዲ ረመዳንያ ብድሕሪኣ ድማ ናብ ሓሊፍካ ማለት እዩ ናፍቲ ናፊላ። ዘካት ቀንዲ ዋጅብ እዩ። ሰደቃ ድማ ንትህብ ማለት እዩ። ካብ 102 ፈረቓን ንኸተውፅእ ካብ ወርቂ ካብ ገንዘብ እንተኮይኑ ካብኡ ንላዕሊ እንተ ደኣ ኸውፅእ ኢልካ ኣብ ዝኾነ ይኹን ሰዓት ኣብ ዝኾነ ይኹን ግዜ ሰደቃ ይኸውን ማለት እዩ። እዚ ሕጂ ከም ናፊላ ወሰኽ ዝያዳ ይቁፅረካ ማለት እዩ። ከምኡውን ሓጅ ሓንሳ ኢኻ ትጥለብ ዑምራ ሓንሳ ኢኻ ዘድልኻ ባኻ ካልኣይ ዑምራ ካልኣይ ሓጅ ክትገብር ከለኻ ድማ ናፊላ ጌርካ ማለት እዩ። እዘን እዚ ናዋፍል እዚ እንታይ እዩ ዝወስኸካ ነታ ነፍስኻ ዝያዳ የንፀሃ ማለት እዩ። ዝያዳ ልዑልነት ይህባ ማለት እዩ። እዚ ክገብር ከላ ድማ ናብ ኣላ ስብሓን ወተዓላ ብዝያዳ ትቐርብ ፍቶት ኣላ ፍቕሪ ኣላ ስብሓን ወተዓላ ድማ ንኽትረክብ ዕድለኛ ትኸውን ማለት እዩ። والله سبحانه وتعالى انت دافتي كوا دماني كمتي النبي صلى الله عليه وسلم استقصلنا أبلع علي سماي الله سبحانه وتعالى لجبريل صويعو نعا يبلو إن الله تعالى يحب فلانا فأحببه قلت أخا الله فلان غسطو يفوتو إبمو يا جبريل لسخاهم فتوه يبلو الله سبحانه وتعالى فجبريل يفوتو مالتيو
دحرئ دماء جبريل يصوع فينادي في أهل السماء ثم بسماء يزلوا كلهم ملائكات صاوعت المحلالف الله سبحانه وتعالى نخستو ودخستو يفوت وإموني أنتم بسماء يزلهم كلهم نعؤوا فتووا نزاء الله سبحانه وتعالى يفوت ويبلهم السمكة يفوتوا ثم يوضع له القبول في الأرض أبسما يذلوا كلهم اسفتوا دماني أمريتون إذ الله سبحانه وتعالى اسفتوا صب تقبل النات يركب ثم يقول فإذا أحببته كنت سمعه الذي يسمع به وبصره الذي يبصر به ويده التي يبطش بها ورجله التي يمشي بها إذ حجي انتهي مالتي نأتي فتوة الله سبحانه وتعالى نأتي محبة الله سبحانه وتعالى الله سبحانه وتعالى مسفتوك زركب ترفي إيو إذا ترفزي انتهي يخون كمزا زقر أنا يخون مالتي جن علماء نزي حجي بزوح عينة تنتنا هبمو انتهي مالتي الله سبحانه وتعالى كنت سمعه الذي يسمع به أنا تسمعلو يخون تازر إلا عيني يخونو تأيدو زهر من لان زنقساقس لان يخون تأقرو زخر لان يخونو اللو إلو الله سبحانه وتعالى انتهي مالوتي أخمزي نزي نقرزي علماء حال خلطة ترايزي كوني بزوح عينة ترقوم هبوملو مالتي فقالوا أنا عين أذن يخونو إذا خبها لهم كله أتأنا زأززكو كل جيزي فدا منا تسل الزهب مئززاي يفتو نعيك قلقل دماني يقوايه إذا مالتيو لك كمزا نزا عين أذن زفتو دماني نتي أنا زأززكو متكبر يفتوا مالتي لهم علماء إذا حدا ترقوم يقولوا مالتي لهم فلا أي معنى ذهاب لدماني يبلو مالت كل تنؤس بأي إيو زحسب مشغول بكليته بأذن خسن معنى لأخوينه تنعي زرديني نعي زفتون نقرات يسمع انت دعا بعين أخر أخوين دماني أنا تراي زأززكو يرئي مالتيو انت لقى بأيدو كسرح على نقر كوينو أنا زفوتو نقر يسرح على نزئيدو بأقرو خيد انت لقى أخوين نهتا أنا زفوتو بوتاتات يخيد مالتيو إلهم علماء إذا خالق أي تنتناون هبوما سالساي معنى ويكاترقم أون يبلو أجعل له مقاصده كأنه ينالها بسمعه وبصره تخل دليتات ناتو لك كمتي بعين بإذن بإيد بأقر كمز رخبة يقبروا مالتي إلهم علماء رابعي ترقمون قالوا دقفن عاوة لكع كم عين أذن إيد يخون مالتي أتي حجزناتي تحجزون كله لكع كم تأكلات كربا خون له مالتي أي كنت له في النصرة كسمعه وبصره ويده ورجله في المعاونة على عدوه أفتي دقفي أفتي حجزيسي أنطار تتصابأت حجزون كله تحجزي تعاوتي تدقفي لك كمتي أكالات يخونلو مالت كربا يخونلو مالتي كم عينون كم أذنون كم إيدون يخون مالتي قال يوم لما كم توساخي أون انت يوسخهم كنت سمعه الذي يسمع به كبل كلون مالت اتد سمعه كل جزي أنه لا يسمع إلا ذكري ولا يتلذذ إلا بتلاوة كتابي مالت تي إذنوا بجكة أنا دفوتو كالي نقر دس أيبلون إيو كمون بتعينو كرؤو خلو
ኩሉ ግዜ ተዓይኑ ናፍቲ ኣላ ስብሓን ወተዓላ ዝኸለቆ ክርአ እንከሎ ትኺሉ እቲ ልቡ ናብ ጎይታ ክሳዕ ክንደይ እዚ ኣላ ስብሓን ወተዓላ በዓል ሓይሊ በዓል ክእለት ከም ምዃኑ እዚ ኩሉ ነገራት ኣብ ቅድሚ ዓይነይ ዝርእዮ ዘለኹ ፈጢሩ ንናቱ ሂቡ ኢሉ እቲ ዓይኑ እውን ኩሉ ግዜ ናበይ ይመርሖ ማለት እዩ፣ ናብቲ ሓይሊ ጎይታ ይመርሖ ማለት እዩ። ከምኡ ውን ኢሉ ክንቀሳቐስ ከሎ ኣብቲ ኣላ ስብሓን ወተዓላ ዝደልዮ ይንቀሳቐስ፣ ከምኡ ውን እግሩ እውን ናብቲ ኣላ ስብሓን ወተዓላ ይንቀሳቐስ ማለት እዩ። ወቃል ልኸጣቢ እውን ኸጣቢ ዝበሃል እውን ካልእ ትርጉም ሂቡ ቃል እዚ እንታይ ማለት እዩ ኣላ ስብሓን ወተዓላ ዱዓ እንተ ደኣ ገይሩስ እቲ ኢጃባ ናቱ ተቐባልነት ናቱ ህፁፅ ከም ምዃኑ ዘርእየና እዩ። ኣላ ስብሓን ወተዓላ እንታይ ዘርእየና ዘሎ ዱዓ ናይዚ ባሪኡ እዚ ናይዚ ወልየ ናቱ ብቐጥታ ብቕልጡፍ ብህፁፅ ቅቡል ከም ምዃኑ እዩ ዘርእየና ዘሎ ኢሉ ጠቒሱ ማለት እዩ። ስለዚ ነዚ ተረድኦ እዚ ክንርዳእ ኣለና ማለት እዩ። ካብዚ ንላዕሊ ወይ ከዓ ካልእ ትርጉም እውን ክወሃቦ የብሉን። ምክንያቱ ገለገለ ሰባት ነዚ ሓዲስ እዚ ዘይከውን ትርጉም እውን ዘይቅቡል ኣብ እስልምና ትርጉም እውን ክህብዎ ይፍትኑ ይኾኑ። ላኪን እዚ ኡ እቲ ትርጉም ናቱን እቲ ማዕና ናቱን ኣብ መጨረሻ እቲ ሓዲስ እውን ወለኢን ሰአለኒ ለአዕጥየና ወለኢን እስተዓዘኒ ለአዒዘና ይብል። እሱ እንታይ ማለት እዩ ድማ እቲ ድዓ ናይዚ ወልይ እዚ ቅቡል ከም ምዃኑ እንተ ደኣ ሓቲቱኒ ክህቦ እየ እንተ ደኣ ዕቁባ ጠሊቡ እውን ክዕቁቦ እየ ኢሉና ኣላ ስብሓንሁ ወተዓላ። ስለዚ አልወልይ ሙስተጃብ ዳዕዋ ትፈራህ ረቢ ትበዓል ኢማን ኩሉ ግዜ ኣላ ስብሓንሁ ወተዓላ ዱዓናቱ ከም ዝቕበሎ ኢና ንርኢ ዘለና ማለት እዩ። ነዚ ነገር እዚ እውን ብተግባር ከም ተረኽበ ኣብ ግዜ ኣስሓብ ነቢ ለ ላሁ ለ ወሰለም ንረኽቦ ማለት እዩ። ገለ ካብ ኣስሓብ ነቢ ኣላ ስብሓን ወተዓላ ዱዓናቶም ኩሉ ግዜ ይቕበላ ነይሩ፣ ብዓይኒ እውን ሰብ ይርያ ነይሩ ማለት እዩ። ዱዓ እንተ ደኣ ገይሮም እታ ዱዓናቶም ኣይትድንግን ነይራ ማለት እዩ። ብህፁፅ ኣላ ስብሓን ወተዓላ ተቐቢሉ ነታ ጉዳይ ከፍ ኣቢሉ ኣብ ቅድሚኦም የንብረሎም ነይሩ። ካብ ኣስሓብ ነቢ ርድዋን ላሁ ዓለይህም ቅቡል ዱዓ ክገብሩ ከለዉ ድዓ ቅቡል ዝነበረ እናልከዓ ከም በዓል ሰዓድ እብን ኣብ ወቃስ፣ ሰዒድ እብን ዘይድ፣ አልበራ እብን ማልክ ወልበራ እብን ዓዝብ ነይሮም። ሰዓድ እብን ኣብ ወቃስ ንኣብነት ሓደ ግዜ ዑመር ብን ኸጣብ ኣብ አልኩፋ ሓላፊ ገይርዎ ነይሩ ማለት እዩ። ኣብኡ ሓላፊ ምስ ኮነ እቶም ዓዲ ይጠርዕዎ ማለት እዩ። ናብ ሰይድና ዑመር እብን ኸጣብ መፂኦም ያ ኸሊፈተ ረሱልላህ እዚ ጌርካልና ዘለኻ ሓላፊ ኣፍቲ ዓድና ኣፍታ ኸተማናስ ወላ ሰጊዱ ኸማን ፅቡቕ ገይሩ ኣየስግደናን ኢሎም ብዙሕ እናተዛረቡ ይኸስዎ ነይሮም ማለት እዩ፣ ይጠርዑ ነይሮም። ዑመር ብን ኸጣብ ረዲየላሁ ዓንሁ ንሰዓድ ፀዊዑ፣ ያ ሰዓድ እዞም ዓዲ እንታይ ኮይኖም እዮም ንዓኻ ዝጠርዕሉ ዘለዉ? እንታይ እዮም ኮይኖም ዝኸሱኻ ዘለዉ? ናባይ መፂኦም ክንደ ሸዕ ተዛሪቦምኒ እሞ ኣሓ ወላፍቲ ሰላት ከማ ፅቡ ጌርካ ተስግዶም የለኻን ኢሎም ኢሉ ተዛሪቦ ማለት። ሰዓድ ብን ኣብ ወቃስ ኣማ ኣና ወላሂ ፈኢኒ ኩንቱ ኡሰሊ ብህም ሰላት ረሱልላሂ ለ ላሁ ለ ኣነ ክሰግድ ከለኹ ልክዕ ከምታ ካብ ነቢና ሙሓመድ صለ ላه ለ ሰለም ዝረአኽዋ ሰላት ገይርአ ዝሰግድ ነይረ። ካብኡ ዝያዳ ወይ ከዓ ጎድሎ ዝገበርክዎ የለን ኢሉ ተዛሪቡ ማለት እዩ። ከምዚ ኢሉ ምስ መለሰ ኣነ እውን ከምቲ ዝርዳኣኒ ኣነ ፈልጠካ እየ ከምዚ ኻስኻ እውን ግን እቲ ክሲ ከምቲ ዝበልኩኻ እዞም ሰባት እዚኦም መፂኦም ኣለዉ መኸሲሶምኻ። ዑመር ብን ኸጣብ ነዚ ነገር እዚ ንኸፃሪው ሰብ ልኢኹ ማለት እዩ ናበይ ንኩፋ። ኣብ ኩፋ ከይዶም ሕጂ እንታይ ገብሩ ማለት እዩ? እዞም ዝለኣኾም ነዚ ነገር እዚ ከፃርዩ ዝለኣኾም መስጊድ መስጊድ እናኸዱ ይሓቱ ነይሮም ማለት እዩ። ሰዓድ ብን ኣብ ወቃሲ እንታይ ገይርኩም እንታይ ጎደሎ ሪኢኹምሉ እንታይ ኣለዎ ሽግር ኢሎም ይሓቱ ነይሮም።
ኣብ ኩሉ ዝኣተዎ መስጊድ ፅቡቕ መልሲ ይረኽቡ ነይሮም ማለት እዩ። ወላ ሓንቲ ፅቡቕ ኢደሎ ምሳና ሓንቲ የብልናን ኢሎም ፅቡቕ መሊሶም ማለት እዩ። ኣብ ግን ሓንቲ መስጊድ ናይ በኒ ዓብስ ነይራ፣ ኣብኣ ኸይዶም ምስ ሓተቱ ሓደ ኡሳማ እብኒ ቀታዳ ዝበሃል ተሲኡ ይብል ካብ ሓተትኩሙናስ እሞ ይሕና ክንምልስ እዚ ሰብ እዚ ላ የሲሩ ብሰርያ ወላ ይቕስሙ ብሰውያ ወላ ያዕድሉ ፊ ልቀضያ ኢልዎም ማለት ንሰዓድ ብን ኣብ ውቃስ እዩ ዝብል ዘሎ ማለት እዩ። እዚ ሓላፊ ገይሩልና ዘሎ ዑመር ላ የሲሩ ብሰርያ ማለት ኣብ ጅሃድ መሪሑና ኣይከይድ፣ ከምኡ ውን ትዝመፅእ ትዝወሃብ ፅቡቕ ገይሩ ኣይመቕለና፣ ፍርድ እንከሎ ድማኒ ፅቡቕ ገይሩ ኣይብይን ማለት ፍትሒ ገይሩ ኣይፈርድን እዩ ፍትሒ የብሉን ኢሉ ተዛሪቡ ማለት እዩ። ሳዕድ ብን ኣብ ወቃስ እዚ ሰብ እዚ ከምዚ ክብል ምስ ሰምዖ እንታይ ይብል? ኣማ ወላሂ ለኣድዑወና ብثላث ኣነ እዚ ረባኻ ሰሚዑ ኣለኹ ብሰለስተ ነገራት ድማ ዱዓ ክገብር እየ። ኣላሁመ እን ካነ ዓብዱከ ሃذ ካذባ ቃመ ርያء ወስምዓة ፈኣጢል ዑምራ ወኣጢል ፈቅራ ወዓርድሁ ሊፍተን ኢሉ ዱዓ ገይሩ ማለት እዩ። ሳዕድ ብን ኣብ ወቃስ እንታ ጎይታይ እዚ ሰብ እዚ እንተ ደኣ ሓስዩ ኮይኑ እሞ ከዓ እትዛረቦ ዘሎ ዘረባ ምእንቲ ረአዩኒ ስምዑኒ ተዛሪቡ ንክበሃል እንተ ደኣ ኮይኑ እንታ ረቢ ነዊሕ ዕምሪ ሃቦ ነዊሕ ድኽነት ድማ ኣትክዮ ኣብ ፊትና ድማ ኣውድቆ ኢሉ ዱዓ ገይሩ ማለት እዩ። ብድሕሪ እዚ ነዊሕ ከይፀንሐ እዚ ሰብ እዚ እዚ ከምዚ ኢሉ ተዛረበ እታ ዱዓ ሰዓድ ብን ኣብ ወቃስ ዝገበረሉ ትርአ ማለት እዩ ይብል። እዚ ሰብ እዚ ዳሕራይ ምስ ዓበየ ኣብ ኩፋ ኣሪጉ ብድኽነት እናነበረ ከሎ እንታይ ይብል ነይሩ? ሸይኹ ከቢር መፍቱን ኣሳበትኒ ዳዕወቱ ሰዓድ ኣሳበትኒ ዳዕወቱ ሰዓድ ንህልኩም ኣነ ዓብ ሰብ ሽማግለ እታ ዱዓ ናይ ሰዓድ ኣርኪባትኒ በፂሓትኒ እናበለ ይዘውር ነይሩ። ምክንያቱ ዓብድልመሊክ እብን ዑመር ዝበሃል ነዚ ሓዲስ ዘመሓላለፈ እብኒ ሰሙራ ይብል ኣነ ኣብ ዕብየቱ ነዚ ሰብ እዚ ከምዚ ክብል ሰሚዑዮ ኣርኪበሉ ብጣዕሚ ኣሪጉ ከሎ እንታይ ይገብር ነይሩ? ደቂ ኣንስትዮ ክሓልፋ ከለዋ ይላኸፈን ነይሩ። ደቂ ኣንስትዮ ክሓልፋ ከለዋ እሱ ኣሪጉ እዩ ክንድባሓጎኦን ኮይኑ ግን እታ ድዓ ናይ ሳዕድ ብን ኣብ ወቃስ ኣርኪባቶ ንደቂ ኣንስትዮ እናሓለፋ ክላኸፍ ይረአ ነይሩ። እዚ ነገር እዚ ከይሓፈረ እውን ይገብሮ ነይሩ። እንታይ ማለት እዩ እዚ? እታ ፊትና ዝበላ ሳዕድ ብን ኣብ ወቃስ ኩሉ ግዜ መፍቱን ከም ዝነበረ ተብርሃልና ማለት እዩ። ከምኡ ውን ሰዒድ እብኒ ዘይድ ሓደ ካብቶም ኣስሓብ ነቢ ካብቶም ቅቡላት ዳዕዋ እዩ ነይሩ። ዱዓ ክገብር ከሎ ዱዓኡ ቅቡል እዩ ነይሩ። ሓደ ግዜ ኣርዋ ቤንቲ ኦስ ትበሃል ትኸሶ ማለት እዩ። እዛ ሰብ እዚኣ እንታይ እቲ መኽሰስ እያ? ሰዒድ ሲ ካብቲ መሬተይ ዝያዳ ኣሕዲጉኒ ኢላ ትኸሶ ማለት እዩ። ተኸሲሶም ኣብቲ መራሒ ምስ ቀረቡ ይሓቶ ማለት እዩ። ከመይ ጌርካ እዛ ሰብ እዚኣ ያ ሰዒድ መሬተይ ውሲድካ ለይ ትብለካ ኣላ ኢሉ ምስ ሓተቶ ይብል ኣነስ ብድሕርቲ ካብ ነቢ ሙሓመድ صለ ላሁ ለ ወሰለም ዝሰማዕክዎ ቃል መሬት ናይ ሰብ ክወስድ ኢሉ ይዛረብ። እንታይ ሰሚዕካ ካብ ነቢና ሙሓመድ صለ ላሁ ለ ወሰለም ኢሉ እውን ይሓቶ። ኣኑ ምክንያቱ ሰሓቢ ስለ ዝነበረ ካብቶም ኣስሓብ ነቢ ሰለም ካብ ኣፍ ነቢና ሙሓመድ ስ ሰለም ዝሰማዖ ነገራት ነይሩ ይብል ኣነስ ካብ ነቢ ስለ ላ ሰለም ዝሰማዕክዎ እንታይ ነይሩ መስለኩም? መን ኣኸذ شبرا من الأرض ظلما فوقه الله إلى سبع أراضين حنت سدر كم مريت بعمت زمن طلع الله سبحانه وتعالى أب يوم القيامة شوعت مريت أب خساد كحنق يوسل الزبل خمي جرعاني يوسد
ዘይናተይ ኢሉ ይዛረብ ማለት እዩ። እቲ ሓላፊ መርዋን ዝበሃል ነይሩ ነዚኣ ነገር ምስ ሰምዐ ላስ እዚኣ ካ ኣበልካ ኣነ እውን መርትዖ እንታይ ኣለካ መስረጂ እንታይ ኣለካ ኢለ እውን ኣይሓተካኒ ይብሎ ማለት እዩ። ሰዒድ ይብል እዛ ሰብ እዚኣ ኢሉ ድዓ ይገብር ማለት እዩ። ኣላሁማ እን ካነት ካذባ ፈኣዕሚ በሰረሃ ወቅትልሃ ፊ ኣርضሃ። እዛ ሰብ እዚኣ ሓሳይ ተ ኮይና እንታ ረቢ ኣዒንታ ኣዒራ ኣብ መሬታ ድማ ቅተላ ኢሉ ድዓ ይገብር ማለት እዩ። ፈማ ማተት ሓታ ዘሃበ በሰሮሃ። ድሕሪኡ እዛ ሰብ እዚኣ ቅድሚ ሞታ ዓይና ዒሩ ኣብ ውሽጢ እቲ መሬታ እውን እንከላ ኣብ ጉድጓድ ወዲቓ ኣብኣ ሞይታ። እዛ ሰብ እዚኣ ድማ እታ ዱዓ ናይ መን ናይ ሰዒድ ብን ዘይድ ሓደ ካብቶም ኣስሓብ ነቢ ቅቡላት ዳዕዋ ዝነበረ ዱዓ ምስ ገበረ እቲ ዱዓ ናቱ ተቐቢሉ እዛ ሰብ እዚኣ ከምቲ ዱዓ ዝገበሮ ኣዓይንታ ዒራ ከምኡ ውን ኣብታ መሬታ እናኸደት ከላ ስለ ዝዓወረት መገዲ ትርኢ ነበረትን ኣብቲ መሬታ ኣብኡ ናይ ማሕረስ ኮይኑ ናይ ካልእ ነገር ነይርዋ ኸይዳ ጉድጓድ ዘይረኣየቶ ጉድጓድ ብሰንኪ ዕውርነታ ኣብኡ ፀሪፋ ሞይታ መቕበሪታ ኮይና ማለት እዩ። እዘን እዚ ሓዲስ እዚ በዚ ይድምደም። ኣስኣል ላ ስብሓን ወተዓላ أن ينفعنا بما سمعنا وأن يجعله حجة لنا لا حجة علينا. أما رشا حر حر زبل فائدة أنت لأ كنتكس كينا أقدا سنت ناي فردي كداماي نقر ثم أولياء الله سبحانه وتعالى منكم مخانم تردئنا مالتي ثم أولياء زبهلو ثم بحقي صنع إمنة ሰናይ ተግባርን ትእዛዛት ኣላ ስብሓን ወተዓላ ዝኽተሉ ከም ምዃኑ ሓቢርና፣ ካልኣይ ድማ እቲ ፈርዲ እቲ ዋጅብ ቀዳምነት ከም ዘለዎ ንዕኡ ከይገበርካ ናፍቲ ናፊላ ናፍቲ ሱና ክትሓልፍ ከም ዘይትኽእል፣ እንተ ደኣ ንዕኡ ጌርካ እቲ ናፊላ ትገብር ካብቲ ነዋፍል ካብቲ ሱና ምሰብዛሕካ ድማ ዝያዳ ናብ ኣላ ስብሓን ወተዓላ ትቐርብ። ምክንያቱ እቲ ሱና እቲ ናፊላ ዝበሃል ነቲ ፈርዲ ይዓፅወልካ ነቲ ጎደለታት እውን ይምልኣልካን ስለ ዝኾነ ወዲ ሰብ ድማ ኩሉ ግዜ ኣብቲ ተሃንቀውታናቱ ድልትናቱ ዝለዓለ ደረጃ ክኸውን ኣለዎ። ድልትናቱ ሃንቀውታናቱ ዝለዓለ ደረጃ ክኸውን ኣለዎ። ኣብቲ መርተባ ወይ ከዓ ኣብቲ ደረጃ ናይቶም ኣውልያ ላህ ስብሓን ወተዓላ ክበፅሕ ክቃለስ ኣለዎ ማለት እዩ። ምክንያቱ ኣላ ስብሓን ወተዓላ እቶም ኣውልያ መን ከም ምዃኖም ሓቢሩና እዩ፣ እንታይ ከምዝድለ እውን ኣርዩና እዩ። ስለዚ እዚ ውላየት ላ ስብሓን ወተዓላ ንኩላህና ክፉት ከም ምዃኑ ተረዲእና ማለት እዩ። ዝኾነ ይኹን ኣስላማይ እውን ፈራህ ረቢ ሙእምን እውን ክንፀልኦ ከም ዘይብልና ኣብ መንጎና ናብ መንጎኡን ፍቕርን ሕውነትን ክኸውን ከም ዘለዎ እዩ ዘርእየና ዘሎ። ሊኣነ ኣላ ስብሓን ወተዓላ ተወዓደ ሁና መን ዓዳ ወልያ ፈቀድ ኣዘንትሁ ብልሓርብ። ወልይ ናተይ ንፈራህ ረቢ ተፃብአ ልካ ኩናት ምስ ኣላ ስብሓን ወተዓላ ከም ዝኣወጀ ስለ ዝኾነ፣ ስለዚ ነቶም ሙእሚኒን ነቶም ፈራሃት ጎይታ ነቶም ፈራሃት ረቢ ክንጎድኦም የብልናን ከነሸግሮም ውን የብልናን። ምክንያቱ ፍቕሮምን እቲ ፍቶት ናቶም ውን ፍቶት ናይ ኣላ ስብሓን ወተዓላ ስለ ዝኾነ ንዖም ክትፀልእ ከለኻ ድማ ንኣ ጎይታ ከም ዝፀላእካ ኢኻ። ምክንያቱ እዞም ሰባት እዚኦም ካብቲ ትእዛዛት ኣላ ስብሓን ወተዓላ ፈልከት ዘይብሉ ሙእሚኒን ስለ ዝኾኑ እቲ ተግባሮም እንተ ደኣ ፀሊእካ እሶም ንጎይታ ከርድዮም ዝገብርዎ ዘለዉ እሞስኻ እቲ ንጎይታ ዘርዲ እንተ ደኣ ፀሊእካ እንታይ ማለት እዩ? ንጎይታ እውን ኣይትፈትዎን ኢኻ ማለት እዩ። ኣቁሉ ቀውሊ ሃذ وصلى الله على نبينا محمد وعلى آله وصحبه وسلم أجمعين. بزي درسنا توديو مالتيو